ኣርእስተ ዜና። ምስንዳእ ፍኖተ ካርታ ትግበራ ስግግር ፍትሒ ፌደራል ከም ዝተዛዘመ ሚኒስተር ፍትሒ ኣፍሊጡ። ባህላዊ ትሕዝቶታት በዓል ኣሸንዳ ንምዕቃብን ምድማቕን ካብ ዝሕግዙ ባህላዊ ክዳውንቲ ብምኽንያት በዓል ሕፅረት ከየጋጥም እኹል ምድላው ምግባሮም ነጋዶ ከተማ ዓብዪ ዓዲ ተዛሪቦም። ካብ ወጻኢ፣ ዩክሬን ናብ ሩስያ ግዝኣት ኩርስክ ትገብሮ ገስጋስ ብምሕያል ኣብ ውሽጢ ሓደ ሰሙን ካልኣይ ስትራቴጂካዊ ድልድል ከም ዘዕነወት ኣፍሊጣ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ሰራዊት ምክልኻል ሃገር ሉዓላውነትን ሰላምን ሃገር ካብ ምርግጋጽ ብተወሳኺ ኣብ ልምዓት እናገበሮ ዝርከብ ተሳትፎ ዝበረታታዕ እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ኣብ ልምዓት ሕርሻ ስርናይ፣ ኣብ ሓምለዋይ ኣሰር ብዙሓት ውፅኢታት ኢንዳስትሪ ምፍራይ ልምዓት ንምቅልጣፍን መሰረተ ምዕባለ ንምንባርን እናገበሮ ዝርከብ ጻዕሪ ክበረታታዕ ይግባእ። ሰራዊት ምክልኻል ፍልፍል ሰላም ጥራሕ ዘይኮነስ ፍልፍል ልምዓት ፈጠራ ክኸውን ስለ ዘለዎ በዚ ኣገባብ እናተመርሐ ዝርከብ ዘሎ ውፅኢት ተስፋ ዝህብ እዩ፣ ተጠናኺሩ ክቕጽል ኣለዎ ድማ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ወሲኾም ገሊጾም። ሚኒስትር መስኖን ከባብታት ቆላን ዶክተር ኣብርሃም በላይ ብዳይሬክተር ዩኤስኤይድ ኣብ ኢትዮጵያ ስኮት ሆክላንደር ምስ ዝተመርሐ ልኡኽ ዘትዮም። ኣብ ወርሒ ጥሪ 2016 ዓመተ ምህረት ወግዓዊ ዝኾነ ኣብ ከባብታት ቆላ ተግባራዊ ዝግበር ፕሮጀክት ፓርትነርሺፕ ፎር ሎውላንድስ ሬዚሊየንስ ኣክቲቪቲ ኣፈጻጽምኡ ብዝምልከት ጠመተ ዝገበረ ዘተ ከም ዝኾነ ተሓቢሮም። እቲ ፕሮጀክት ን3 ዓመታት ዝትግበር እንትኸውን ብዩኤስኤይድ ብዝወሃብ ደገፍ 3 ሚልዮን ዶላር ከም ዝሽፈን ካብቲ ሚኒስተር ዝረኸብናዮ ሓበሬታ የረድእ። ኣብ ክልላት ሶማሌ፣ ዓፋር፣ ኦሮምያን ደቡብ ኢትዮጵያን ንዝርከቡ ሰበኽ ሳግማት ተረባሕቲ ዝገብር ከም ዝኾነ እውን ተገሊጹ እዩ። ኣብ ሕጋዊ መጣየሺ ማዕቐፍ ተቆጻጸሪ ኣካል መስተ ማይን ሳኒቴሽንን ከተማ ጠመተ ዝገበረ ዘተ ይሳለጥ ኣሎ። ብሚኒስተር ማይን ኢነርጂን ዝተሰናደአ ኣብ ሕጋዊ መጣየሺ ማዕቐፍ ተቆጻጸሪ ኣካል መስተ ማይን ሳኒቴሽንን ከተማ ጠመተ ዝገበረ ዘተ ይካየድ ኣሎ። ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ምስቲ ጉዳይ ተዛሚዱ ዝረኣዩ ካብ ምምሕዳር ጽገናን ካልኦት ዓቕምታትን ምህናጽ ተበጻሒ ምስ ምዃንን ኣብ ምዕባይ ውፅኢታውነትን ዘኽእል ትካልን ሕጋውን ማዕቐፍ ኣድላይ ከም ዝኾነ ገሊጾም። ግልጋሎት ማይን ሳኒቴሽንን ከተማ ስራሕቲ ምዕታር ግንዛበ ጠመተ ክግበረሎም ከም ዝግባእ ድማ ሓቢሮም። ኣብቲ መድረኽ ሚኒስትር ዴኤታ ሚኒስትር ትምህርቲ ኣየለት እሸቴን ካልኦት ካብ ውሽጢ ዓድን ሃገራት ኣፍሪካን ዝተኣንገዱ ኣጋይሽ ከም ዝተረኸቡ ካብቲ ሚኒስተር ዝረኸብናዮ ሓበሬታ የረድእ። ኣርባሕቲ እንስሳ ምብራቕ ኣፍሪካ ጽዕንቶ ለውጢ ከባቢ ኣየር ንምጽዋር ንዝግበር ጻዕሪ ዝሕግዝ ፕሮግራም ዕላዊ ኮይኑ። ኣብቲ ስምምዕነት ሚኒስትር ዴኤታ ሚኒስትር ሕርሻ ዶክተር ፍቅሩ ረጋሳን ተወካሊ ዓለም ለኸ ትካል ምግብን ሕርሻን ፋኦ ኣብ ኢትዮጵያ ፋራዩ ዚሙዱዚ ፈሪሞም። ኣብቲ መርሃ ግብሪ ኣብ ኣርባዕተ ዶብ ሰገር ከባብታት ሰበኽ ሳግም ምብራቕ ኣፍሪካ ዝትግበር እንትኸውን ሸውዓተ ሃገራት ቀርኒ ኣፍሪካ ክሽፍን እዩ ተባሂሎም። ካብ ሕብረት ኣውሮፓ ብዝተረኸበ ደገፍ 47 ሚልዮን ዩሮ ዝትግበር እንትኸውን ካብዚ እቲ 6.25 ሚልዮን ዩሮ ኣብ ኢትዮጵያ ዘሎ ጻዕርታት ንምድጋፍ ዝውዕል ከም ዝኾነ ካብቲ ሚኒስተር ዝረኸብናዮ ሓበሬታ የረድእ። መንገዲ ኣየር ኢትዮጵያ ኣብ ዞባ ጎፋ ወረዳ ኬንቾ ጣብያ ሻቻ ጎዚዲ ብሓደጋ ጋህሲ መሬት ንዝተጎድኡ ወገናት ልዕሊ 6 ሚልዮን ብር ዝግመት ሓገዝ ኣቑሑት ህንፀት ገይሩ። ሓላፊት ክፍሊ ፋውንዴሽን እቲ መንገዲ ኣየር ሰናይት ንጉሴ እቲ ሓገዝ ንዋና ኣመሓዳሪ ዞባ ጎፋ ኢንጂነር ዳግማዊ ኣየለ ረኪበን። እቲ መንገዲ ኣየር ኣብ ቀዳማይ ዙርያ 6,000 በዓል 32 ኬጅ ቆርቆሮን 400 ኪሎ ግራም ሚስማርን ቆርቆሮን ብድምር ልዕሊ 6 ሚልዮን ብር ዝግመት ሓገዝ ከም ዝገበረ ወይዘሮ ሰናይት ገሊፀን። ኢንጂነር ዳግማዊ ኣየለ መንገዲ ኣየር ኢትዮጵያ ብዝገበሮ ሓገዝ ምስጋና ምቕራቦም ሓበሬታ ኮሙኒኬሽን እቲ ክልል የመላኽት። ምስንዳእ ፍኖተ ካርታ ትግበራ ስግግር ፍትሒ ፌደራል ከም ዝተዛዘመ ሚኒስተር ፍትሒ ኣፍሊጡ። እቲ ሚኒስትር ነቲ ጉዳይ ጠሚቱ ብዘውፅኦ መግለፂ ከም ዝሓበሮ፣ ፖሊሲ ስግግር ፍትሒ 9 ሚያዝያ 2016 ዓመተ ምህረት ብቤት ምኽሪ ሚኒስትራት ምጽዳቑ ስዒቡ፣ እቲ ፖሊሲ ናብ ትግበራ ምዕራፍ ንምስግጋር ዝሕግዙ ስራሕቲ ቅድመ ምድላው ከካይድ ጸኒሑ እዩ። ካብ መንጎ እቲ ስራሕቲ ሓደ ኣፈጻጽማ ፖሊሲ ስግግር ፍትሒ፣ ክትትልን ደገፍን ስርዓት ዝመርሕ ፍኖተ ካርታ ምስንዳእ እንትኸውን፣ ኣብዚ ሕዚ እዋን ምስንዳእ ፍኖተ ካርታ ተዛዚሙ ናብ ስራሕ ንኽኣቱ ከም ዝተገብረ ተሓቢሩ። ብኻልእ መዳይ እቲ ፖሊሲ ካብ መንጎ ዘቐመጦም ጉዳያት ሓደ ስልትታት ስግግር ፍትሒ ዝትግበሩ ነፃን ገለልተኛን ትካላት ንምጥያሽን ንምውዳብን ዘድልዩ ዝተፈላለዩ ማዕቐፋት ሕጊ ዝጥምት ከም ዝኾነ ተሓቢሩ። ብመሰረት እዚ ዓለም ለኸ ገበናት ዝድንግግ ኣዋጅ፣ ሓቃዊ ምሕረትን መከሓስን ኮሚሽን፣ መጣየሺ ኣዋጅን ካልኦት ናይ ስግግር ፍትሒ ዝፍጸሙ ትካላትን መጣየሺ ኣዋጃት ናይ ምርቃቕ ስራሕ ይሳለጡ ኣለዉ ተባሂሉ። ብተወሳኺ ማዕቐፍ ስግግር ፍትሒ ናይ ገበናት ጉዳያት ዝረኣዮ ፍሉይ ክእለትን ስልጠናን ኣሰራርሓን ዝምስረተሉ ናይ ስግግር ፍትሒ ፍሉይ ኣዋጅ መጋባእያ ብምትሕብባር ላዕለዋይ ቤት ፍርዲ ከም ዝፍጸም ተገሊጹ። ምድላዋት ማዕቐፋት ሕጊ ኣብቲ ጉዳይ እኹል ኣፍልጦን ልምድን ብዘለዎም ሞያተኛታት ዝካየድ እንትኸውን፣ ሓፈሻዊ ከይዲ ኣብ ክልተ ኣዋርሕ ውሽጢ ከም ዝዛዘም ተሓቢሩ። ስራሕቲ ምርቃቕ ሕጊ ምስ ተፈጸመ፣ ህዝብን መዳርግቲ ኣካላትን ዝርዝር ርእይቶ ዝህብሉ ሃገራዊን ዓለም ለኻውን መድረኻት ከም ዝሰናድኡ ተሓቢሩ። ናይዞም ሕግታት እዚኦም ብስሉጥ ምውጻእ ኣብቲ ፖሊሲ ዝተገለጹ ዕላማታት ንምዕዋት፣ ብፍላይ ዝተፈላለዩ ስልትታት ስግግር ፍትሒ ብምጥቃም ሓቂ ንምግላጽ፣ ዕርቂ ዝወርደሉ ኣሰራርሓ ንምምስራት፣ ናይ ገበን ተሓታትነት ንምዕሳል፣ ኣብ ቅድመ ኩነት ዝተመስረተ ምሕረት ተግባራዊ ንምግባር፣ ናይ መከሓስን ምምሕያሽ ትካላውን ስራሕቲ ንምፍጻምን ብሓፈሻ ዝተማልአ ፍትሒ ንምዕሳልን ርኡይ ግደ ከም ዝጻወት እቲ ሚኒስቴር ኣፍሊጡ። ብብርኪ ሃገር ዝተትሓዘ ብሓንቲ ፀሓይ 600 ሚልዮን ፈልስታት ትልሚ ምትካል ንክዕወት ዝተፈላለያ ክልላት ምድላው ከም ዝገበራ ገሊፀን። መርሃ ግብሪ ሓምለዋይ ኣሰር ኢትዮጵያ ሓለዋ ከባብን ውሕስና ምግብን ንምርግጋፅ ኣብ ዝግበር ፃዕሪ ጭቡጥ ውፅኢት እናምፀአ ከም ዝኾነ ርእሳነ ምምሕዳር ክልላትን ሚኒስትራትን ገሊፆም። 17 ነሓሰ 2016 ዓመተ ምህረት ኣብ ሓንቲ ፀሓይ መርሃ ግብሪ ሓምለዋይ ኣሰር 600 ሚልዮን ፈልስታት ንምትካል ቀዳማይ ሚኒስትር ዶክተር ኣብይ ኣሕመድ ብዘቕረብዎ ፃውዒት፣ ሕብረተሰብ ብዕቱብ ብምውፃእ ፈልስታት ብምትካል ንሃገር ዘለዎ ፍቕሪ፣ ንወለዶ ዘለዎ ውህብቶ ኣብ ግቡእ ቦታ ክገልጽ እዩ ዝብል ትጽቢት ኣሎ። ብመሰረት እዚ ርእሰ ምምሕዳር ክልል ሲዳማ ደስታ ሌዳሞ፣ ርእሰ ምምሕዳር ክልል ደቡብ ኢትዮጵያ ጥላሁን ከበደን ከንቲባ ምምሕዳር ከተማ ድሬዳዋ ከድር ጁሃርን ከምኡ እውን ሚኒስትር ሕርሻ ዶክተር ግርማ ኣመንቴን ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬን ኣብዚ ዓመት ኣብ ሓንቲ ፀሓይ 600 ሚልዮን ፈልስታት ትልሚ ምትካል ንክዕወት ኣድላይ ምድላው ከም ዝገበሩ ገሊጾም። እቶም ርእሳነ ምምሕዳር ክልላትን ሚኒስትራትን 17 ነሓሰ 2016 ዓመተ ምህረት ኣብ ሓንቲ ፀሓይ ኣብ ዝውገን መርሃ ግብሪ ተኸላ ፈልሲ ኩሉ ንክሳተፍ ሓቲቶም። ብምኽንያት በዓል ኣሸንዳ ኣብ ቤተ መንግስቲ ሃፀይ ዮሃንስ ራብዓይ ስነ ስርዓት ምንባር ሓምለዋይ ኣሰር ተኸላ ፈልሲ ተሳሊጡ። እቲ መርሃ ግብሪ ቢሮ ባህልን ቱሪዝምን ምስ ቢሮ ሕርሻን ሃፍቲ ተፈጥሮን ግዝያዊ ምምሕዳር ክልል ትግራይ ብምትሕብባር ዘሳለጦ ከም ዝኾነ ተገሊጹ። ሓላፊ ቢሮ ባህልን ቱሪዝምን ግዝያዊ ምምሕዳር ክልል ትግራይ ዶክተር ኣጽብሃ ገብረእግዚኣብሄር፣ ታሪኻዊ ቦታታትና ፈልሲ ብምትካል ምልማዕን ምምዕራግን ከም ዝግባእ ተዛሪቦም። ኣብቲ ስነ ስርዓት ተኸላ ፈልሲ ሰለስተ ተኽሊ ንኽብሪ ጓል ኣሸንዳ ብዝብል መሪሕ ሓሳብ ዝካየድ ዘሎ እዩ እውን ኢሎም። ስለ ዝኾነ ደቂ ኣሸንዳ ክሕብሕብኦ ትፅቢት ከም ዝግበር ገሊፆም ክብል ፋና ብሮድካስቲንግ ኮርፖሬት ፀብፂቡ። ኣብ ከተማ ኣክሱም ሎም ዘበን ዝኽበር በዓል ዓይኒ ዋሪ ንምኽባር ናብ ከተማ ኣክሱም ንዝኸዱ ኣጋይሽ ኣቀባብላ ይግበር ከም ዘሎ ሓላፊ ቢሮ ባህልን ቱሪዝምን ግዜያዊ ምምሕዳር ክልል ትግራይ ዶክተር ኣጽብሃ ገብረእግዚኣብሄር ገሊጾም። እቶም ሓላፊ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ በዓል ዓይኒ ዋሪ 2016 ዓመተ ምህረት ኣብ ታሪኻዊት ከተማ ኣክሱም ንምኽባር ናብታ ከተማ ኣጋይሽ ይኣትዉ ከም ዘለዉ ገሊጾም። ዝተፈላለዩ ክፋላት ማሕበረሰብ እታ ከተማ ነቶም ኣጋይሽ ኣብ መዕርፎ ነፈርቲ ሃፀይ ዮሃንስ ራብዓይ ኣቀባብላ ይገብርሎም ከም ዘለዉ እውን ኣፍሊጦም። ማዕድ ዜና እናቐጸለ እዩ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ዕሙቕ ሃፍቲ ተፈጥሮ ከባቢ ብዝግባእ ብምጥቃም ቁጠባዊ ዓቕሚ ንምዕባይ ህዝቢ በርቲዑ ክሰርሕ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ጸዊዖም። ብርእሰ ምምሕዳር ክልል ኦሮሚያ ዝተመርሐ ጉጅለ ሓለፍቲ ስራሕ መንግስቲ ፌደራልን ክልልን ኣብ ዞባ ምዕራብ ሃረርጌ ዝተሰርሑ ስራሕትታት ልምዓት ዑደት ኣሳሊጦም። ንጸብጻብ ሃምራዊት ብርሃኑ ኣባድ ደመቀ። ወረዳ ጉምቢ ኣብ ዞባ ምዕራብ ሃረርጌ ዝርከብ ቆላማ ከባቢ ብምዃኑ፣ መርባሕቲ እንስሳ እቲ ከባቢ ብጸገም ማይ እናተፈተኑ ጸኒሖም እዮም። እቲ ጸገም ንምፍታሕ መንግስቲ እቲ ክልል ብዝሃነጾ ማይ ዝዓቁር ፕሮጀክት ቦርደዴ ፊና፣ እንስሳታት ዝስተ ማይ ክረኽቡ ካብ ምግባር ሓሊፉ፣ ንስራሕቲ ልምዓት መስኖ ይውዕል ምህላዉ ነበርቲ እቲ ከባቢ ገሊጾም። Aanichi aanaa horsiisee bulaa እዚ ወረዳ መርባሕቲ እንስሳ ዝበዝሐሉ ከም ምዃኑ መጠን፣ ከፍትና ብሰኣን ማይ ይሞታ ነይረን። ማይ ንምእላሽ ድማ 50 ኪሎ ሜትር ንጓዓዝ ነይርና። እዚ ማይ ካብ ዝዕቆር ናብዚ ግና ዕረፍቲ ተሰሚዑና። ከፍትና ማይ ይሰትዩ እዮም። ብመስኖ ድማ ኣሕምልቲ ምልማዕ ጀሚርና ኢና። Hawaasa araddaa tanaa miidhaan guddaan irra geggeeffamaa jira. ቅድሚ ሕዚ ኣብዚ ከባቢ ማይ ብዘይምንባሩ ዝውለዱ ግልገላት ኣይዓብዩን ነይሮም። ሕዚ ግና ማይ ከም ልቦም ይረኽቡ ኣለዉ። ኣብ ቀጻሊ እውን ጽቡቕ ምህርቲ ዝርከበሉ ከባቢ ክኸውን እዩ። ብርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ዝተመርሐ ጉጅለ ላዕለዎት ሓለፍቲ መንግስቲ ፌደራልን ክልልን ዝተፈላለዩ ስራሕትታት ልምዓት ዞባ ምዕራብ ሃረርጌ ዑደት ኣሳሊጡ። እቲ ጉጅለ ፕሮጀክት ቦርደዴ ፊና፣ ፋብሪካ እብነ በረድ፣ ክላስተር ሕርሻ ምሸላ ባሕሪ ዑደት ካብ ዘሳለጠሎም ስራሕትታት ልምዓት ተጠቀስቲ እዮም። ኣመሓዳሪት ዞባ ምዕራብ ሃረርጌ ኢክረም ጣሃ፣ ብፕሮጀክት ቦርደዴ ፊና ዝተፈላለዩ ስራሕትታት ልምዓት ንምፍጻም ብትልሚ ይስራሕ ምህላዉ ሓቢረን። Mootummaan naannoo Oromiyaa መንግስቲ እዚ ክልል ጸገም ማይ ንምፍታሕ ልዑል በጀት ብምብጃት እዚ ፕሮጀክት ሃኒጹ እዩ። ካልኦት ስራሕትታት ልምዓት እውን ተሃኒጾም እዮም። በዚ ዝተዓቖረ ማይ ካልኦት ስራሕትታት ልምዓት ንምስራሕ እቲ ማሕበረሰብ በርቲዑ ክሰርሕ ይግባእ። ምዕራብ ሃረርጌ ሰፊሕ ዓቕሚ ልምዓት ዘለዎ ከባቢ ምዃኑ ዝሓበሩ ርእሰ ምምሕዳር ክልል ኦሮሚያ፣ እዚ ናብ ሃፍቲ ንምልዋጥ ህዝቢ በርቲዑ ክሰርሕ ኣለዎ ኢሎም። Godinni Harargee Lixaa keessattuu hanqina bishaanii faana መንግስቲ ክልልና ኣብ ዞባ ምዕራብ ሃረርጌ ጸገም ማይ ዘለዎም ከባብታት ብምፍላይ ንምፍታሕ እናሰርሐ እዩ። እዚ ፕሮጀክት ቦርደዴ ፊና ጽቡቕ ውጽኢት እናተረኣየሉ እዩ። እቲ ማይ እናመልአ እንትኸይድ ዝተፈላለዩ ስራሕትታት ምስራሕ ይከኣል እዩ። እዚ ማሕበረሰብ ባህሊ ስርሑ ክቕየር ኣለዎ። ሃፍቲ እዚ ከባቢ ብዝግባእ ምጥቃም የድሊ። ብርእሰ ምምሕዳር ክልል ኦሮሚያ ዝተመርሐ ጉጅለ ኣብ ዞባ ምዕራብ ሃረርጌ ዝለምዑ ዘለዉ ስራሕትታት ልምዓት ተዓዚቡ። 17 ነሓሰ 2016 ዓመተ ምህረት ኣብ ሓንቲ ጸሓይ 600 ሚልዮን ፈልስታት ኩሎም ኢትዮጵያውያን ብሓባር ዝተኸሉ ዕለት ኣርባዕተ መዓልትታት ተሪፉ ኣሎ። ነዚ ናብ ዝጠመቶ ጉዳይ ኢና ክንሓልፍ። መርሃ ግብሪ ሓምለዋይ ኣሰር ሽፋን ደን ሃገር ብዝለዓለ ብርኪ ንኽዓቢ እናገበረ ከም ዝርከብ ተገሊጹ። ተሳተፍቲ እቲ መርሃ ግብሪ እውን ሓምለዋይ ኣሰሮም ኣብ ሃገሮም ብምንባሮም ፍሉይ ስምዒት ከም ዝፈጠረሎም ገሊጾም ኣለዉ። ሙሉ ብርሃን ግርማይ ተወሳኺ ኣለዎ። እኛ እንዲህ የቀለለብን እንደ ዋዛ የምናየው ጉዳይ ብዙዎች ቢፈልጉም አይችሉትም። ንሕና ከም ዋዛ እንሪኦ ጉዳይ ብዙሓት ዋላ እንተደለይዎ ኣይኽእልዎን። ህጻናት፣ ኣረጋውያን፣ ኣካል ጉዱኣት፣ ደቂ ኣንስትዮን ኣዴታትን ኩሎም ኢትዮጵያውያን ብዕድመ፣ ብጾታ፣ ብኣካላዊ ኩነታት ከይተወሰኑ ሃገሮም ሓምለዋይ ሸፊኖም ነዞም ቆልዑ እዚኦም ዝሐሸ ሃገር ንምስግጋር ምውሳንን ምጽዓርን ዓብዪ ዕድሎት እዩ። ብመበገሲ ሓሳብ ቀዳማይ ሚኒስተር ኣብይ ኣሕመድ ኣብ 2011 ዓመተ ምህረት ዝተጀመረን ለውጢ ንብረት ኣየር ዘስዕቦ ጸገም ንምክልኻል ዝዓለመ መርሃ ግብሪ ሓምለዋይ ኣሰር ብርክት ብዝበሉ ማሕበረሰባት እናተተግበረ ይርከብ። ክሳብ ሕዚ ብዝተሰርሐ ስራሕ እውን ኣብ ዝሓለፉ 5 ዓመታት ጥራይ 35 ቢልዮን ፈልስታት ንምትካል ተኻኢሉ እዩ። በአድዋ ለአፍሪካ ትምህርት፣ ለዓለም ትምህርት ሰጥተናል። ኣብ ዓድዋ ንኣፍሪካን ንዓለምን ትምህርቲ ሂብና ኢና። ሎሚ ድማ ብሓምለዋይ ኣሰር 566 ሚልዮን ፈልሲ ኣብ ሓደ መዓልቲ ዝተኸለት ሃገር ስለ ዘየላ ድሙቕ ታሪክ ሰሪሕና ኢና። ውፅኢት እዚ ዝሰራሕናዮ ጽባሕ ክንሪኦ ኢና። ኣብ ህይወት ደቅናን ኣብ ሃገርናን ክንሪኦ ኢና። ክሳብ ሕዚ ኣብ ዝተሳለጠ መርሃ ግብሪ ፈልሲ ምትካል እውን ተሳትፎ ማሕበረሰባት እናዓበየን ልዕሊ እዚ ድማ ፈልሲ ምትካል ባህሊ እናኾነ ከም ዝመፀ ተገሊጹ እዩ። ያለ ዛፍ እኔ የሰው ልጅ መኖር ይችላል ብዬ አልገምትም። ብዘይ ዛፍ ወዲ ሰብ ምንባር ይኽእል እዩ ኢለ ኣይኣምንን። ምኽንያቱ ኦክሲጅን ካብ ተኽልታት ስለ ዝርከብ። ኣብ ዝሓለፉ 4-5 ዓመታት ብርክት ዝበሉ ፈልስታት ተተኺሎም እዮም። ኣብ ሰባት ጽቡቕ ዝበሃል ባህልን ግንዛበን ኣሎ እዩ ኢለ ብወገነ ይኣምን እየ። አሁን በአበባ ላይ በችግኝ ላይ ያለው አመለካከት አሁን ላይ ሰው በጣም ጥሩ እየተከለ ነው። ኣብዚ ሕዚ እዋን ኣብ ዕምበባታትን ኣብ ፈልሲ ዘሎ ኣረኣእያ ጽቡቕ እናኾነ እዩ። ሰባት እውን ቅድሚ ገዛ ምህናጾም ኣብ ዙርያ እቲ ሓጹር ዕምበባ እናተኸሉ እዮም ዝርከቡ። ለእኛም ንጹህ አየር። ንዓና እውን ጽሩይ ኣየር፣ ጽቡቕ ኩነታት ኣየር ክንረክብ ዝሕግዝ እዩ። ኣዝዩ ዘለዓዕል፣ ህዝቢ ሓደ ዝገብር፣ ንመጻኢ ወለዶ ዝጠቅም መርሃ ግብሪ እዩ። ሎሚ ዘበን ኣብ ዝተሳለጠ መርሃ ግብሪ ሓምለዋይ ኣሰር ኢትዮጵያውያን ዲያስፖራታት ሓምለዋይ ኣሰሮም ኣንቢሮም እዮም። ይህ ስራ የሁላችንም ነው እና የእከሌ የእከሌ ሳይባል ናይ ኩላትና ተግባር እዩ። ዕድል ዝረኸበ ዲያስፖራ ብተግባር፣ ዘይረኸበ ድማ ብፋይናንስ ሓገዝ ብምግባር ክሳተፍ ኣለዎ። ዋናው ነገሩ ለሀገሬ ወይም ለከተማዬ ንሃገረይ ኮነ ንከተማይ ዝረብሕ ነገር እንትፍጽም ዓብዪ ሓጎስ እዩ ዝስምዐኒ። እዚ ስለ ዝኾነ እዩ ብዓርሰ ፍቓድ መጽኤ ኣብዚ ዝረብሕ ስራሕ ዝሳተፍ ዘለኹ። በዓለም ያሉ ዲያስፖራ ኣብ ዓለም ዝርከቡ ዲያስፖራታት ኣብ ከምዚ ዝበለ ዕድል ተዝሳተፉ ጽቡቕ እዩ። ቀዳማይ ሚኒስተር ዶክተር ኣብይ ኣሕመድ ነሓሰ 17 ኣብ ሓንቲ ፀሓይ 600 ሚልዮን ፈልስታት ከም ሃገር ንምትካል ጻውዒት ምቕራቦም ስዒቡ ፍሉጣት ጋዜጠኛታት፣ ኣትሌታት፣ ጽዕንቶ ፈጠርቲ ማሕበራዊ ሚድያ ኣብ ጉለሌ ተረኺቦም ኣሰሮም ኣቕሚጦም እዮም። አሻራዬን ማኖር በመቻሌ ለሀገሬ ኣሰረይ ምቕማጥ ብምኽኣለይ ንሃገረይ፣ ንደቀይ፣ ንወለዶ ዝሓልፍ ሓደ ነገር ምሃብ ብምኽኣለይ ጥራሕ ኩርዓት ይስምዐኒ እዩ። ኩሉ ግዜ ክዛረቦ ዝኽእል ሓደ ነገር እንተነኣሰ ንሃገረይ ገይረ እየ። ካብ ልበይ እየ ተሓጒሰ። ኢትዮጵያን እንወዳለን ስንል ሃገረይ ይፈቱ እየ እንትንብል ጎቦታት ኢትዮጵያ ዓንዮም ተኾይኖም ለለና ፍቕሪ ሃገር ብኸመይ ክንገልጾ ንኽእል? ጽባቐኦም ጠፊኡ ተተዛረብና እውን ትርጉም ኣይህልዎን። እቲ ዝዓነየ ክነዕርዮ ይግበአና እዩ። እሱ እዩ ፍቕሪ ሃገር። ብዙይ እውን እዩ ዝግለጽ። ሓምለዋይ ኣሰር ካብ ልጅመር ናብዚ ብሚድያታት እውን እናገለጽና ጸኒሕና ኢና። ኣብ ብርክት ዝበሉ ቦታታት ለውጢ መጺኡ እዩ። ሽፋን ደኒ እውን ወሲኹ እዩ። ለልጅ የሆነ ነገር እንደመትከል ነውና ንውላድኻ ዝኾነ ነገር ከም ምትካል እዩ። ኩሉ ሰብ ከም ገዛ ዕዮ ወሲዱ ኣካል እዚ ስራሕ ክኸውን ይግባእ። ነሓሰ 17 ኣብ ዝሳለጥ መርሃ ግብሪ ፈልሲ ምትካል ኣብ ሓንቲ ፀሓይ 600 ሚልዮን ፈልስታት ንምትካል ኩሉ በብዓቕሙ ብፅሒቱ ንኽዋፃእን ንሃገሩ ዘለዎ ፍቕሪ ንኸርኢ ቀዳማይ ሚኒስትር ዶክተር ኣብይ ኣሕመድ ጸዊዖም እዮም። ዜና ዕዳጋ። ሃገር ለኸ ምርኢት ንግዲ ኣብ ከተማ ኣዲስ ኣበባ ክሳለጥ እዮም። ሚኒስትሪ ንግድን ዞባዊ ምትእስሳርን ምርኢት ንግዲ ብሃገር ለኸ ብርኪ ከም ዘሰናድአ ኣፍሊጡ ኣሎ። ናይ ኢትዮጵያ ዓድጉ ብዝብል መሪሕ ቃል ዝሳለጥ ምርኢት ካብ 19 ክሳብ 23 ነሓሰ 2016 ዓመተ ምህረት ኣብ ቀጽሪ እቲ ሚኒስቴር ከም ዝሳለጥ እቲ ሚኒስቴር ቤት ዕዮ ኣፍሊጡ እዩ። እቲ ምርኢት ኣብ ዛዕባታት ንግድን ዞባዊ ምትእስሳርን ግንዛበ ንምፍጣር ከምኡ እውን ዓደግትን ሸየጥትን ንምርኻብ ዕላማ ዝገበረ ምዃኑ ተገሊጹ እዩ። ኣምጻእትን ለኣኽትን ኣፍረይቲ ውሽጢ ዓዲ፣ ማሕበራት ሕብረት ስራሕን ካልኦት ተዋሳእቲ ዘፈር ንግዲ ተሳተፍቲ እቲ ምርኢት ከም ዝኾኑ ተሓቢሩ ኣሎ። ተጸዋዕነቶም ንሚኒስትሪ ንግድን ዞባዊ ምትእስሳርን ዝኾኑ ትካላት ኣብቲ ምርኢት ምህርትታቶምን ግልጋሎቶምን ከም ዘላልዩ እውን ተፈሊጡ እዩ። ዝተፈላለዩ ምህርትታት ፍትሓዊ ብዝበሃል መጠን ገንዘብ ንተገልገልቲ ከም ዘቕርቡ እውን እቲ ሚኒስቴር ቤት ዕዮ ሓቢሩ ኣሎ። ዝተፈላለዩ ምህርትታት ብፍትሓዊ ዋጋ ከም ዘቕርቡ እቲ ሚኒስቴር ኣፍሊጡ ኣሎ። ንግዲ ውሽጢ ዓድን ዓለም ለኸን ከምኡ እውን ፅሬት ምህርቲ ዝጥምት ፓነል ዲስከሽን ከም ዝሳለጥ ድማ ተሓቢሩ እዩ። ነቲ ምርኢት ንግዲ ብዙሕ ቁፅሪ ዜጋ ክጉብንዮ እዩ ተባሂሉ ትፅቢት ከም ዝግበር እቲ ሚኒስቴር ገሊጹ ኣሎ። ባህላዊ ትሕዝቶታት በዓል ኣሸንዳ ንምዕቃብን ምድማቕን ካብ ዝሕግዙ ባህላዊ ክዳውንቲ ብምኽንያት እቲ በዓል ሕፅረት ከየጋጥም እኹል ምድላው ምግባሮም ነጋዶ ከተማ ዓብዪ ዓዲ ተዛሪቦም። ዓለባ ዓዲ ብዝተፈላለዩ ሕብሪ ጥልፍን መዕጥቆን ወቂቡ ንደቂ ኣሸንዳ ፍሉይ ጽባቐ ዝፈጥር እዩ ዝበሉ እቶም ነጋዶ፣ ቀረብን ዕዳጋን ግና ከም ትጽቢቶም ከም ዘይኮነሎም ገሊጾም። ፍስሃ መብራህቱ። በዓል ኣሸንዳ ካብ ዘድምቑ ባህላዊ ክዳውንቲ ኣብ ቅድሚት ይስርዑ። መብዛሕትኡ ካብ ዓለባ ዓዲ ዝስራሕ ኮይኑ ብዝተፈላለየ ሕብሪ ጥልፍን መዕጥቆን ተዓጂቡ ኣብ ደቂ ኣሸንዳ ፍሉይ ጽባቐ ዝፈጥር እዩ። ብምኽንያት እቲ በዓል እውን እዞም ባህላዊ ክዳውንቲ ኣብ ቅነ ኣሸንዳ ዕዳግኦም ዝዕንብብ እዩ። ኣብ ከተማ ዓብዪ ዓዲ ባህላውን ዘበናዊን ዓለባ ኣብ ምሻጥ ዝተዋፈሩ ነጋዶ ገነት ሓጎስን መርጌታ ምዕራፍን ድሌታት ደቂ ኣሸንዳ መሰረት ዝገበሩ ምድላዋት ከም ዝገበሩ ገሊጾም። ደቂ ኣሸንዳ ቀሪብና እኒአና፣ ኩሉ እኒአና እዩ፣ ጥልፊ እኒአና፣ ንቆልዑት ንዓበይቲ ብነፀላ ይኹን ብካሊእ ነገራት ቀሪብና እኒአና። ድበድር ይበሃል። ድበድር ኮይኑ እዚኣ ኣሸንዳ መውዓሊ እዚአን ጥቀማ መቐነታ እዚኣ ገለ መብዛሕትኡ ህዝቢ ኣሸንዳ እዚና ንሸጥ። መፍለይቲ ከባቢ ዝኾኑ ባህላዊ ክዳውንቲ ድምቀት በዓል ኣሸንዳ እዮም ዝበሉ እቶም ነጋዶ፣ ኣዋልድ ኣሸንዳ ካብ ባህለን ከይወፃ መልክዕን ስርዓት ኣከዳድናን ንምሕላው ፃዕሪ ከም ዝገብሩ እውን ተዛሪቦም። እዚኣ መቐነት እያ ወይ ማዕጥቆ ትበሃል ብትግርኛ። እዚአን ወጣት፣ እዚአን ዓበይቲ። ኣሸንዳን ተንቤን ዘራኸቦ እዚ መቐነት እዚ እኒአኒ። ባህላዊ ናትናታተይ ከዓ እዚ ጥልፊ ዝታት እኒአኒ። እዚ ከዓ መቐነት ይበሃል። ቃንጃ በተኽ ይበሃል። እንጉዕ መቐነት ትበሃል እዚኣ። እዚ በቃ ኣሸንዳ ሰዓት እዩ ዝለዓል እዚ ብስሩ። እቶም ነጋዶ ዝገበርዎ ምድላው ከም ዘሎ ኮይኑ፣ ኣብ ባህላዊ ክዳውንቲ መጋየፅታትን ዝተገበረ ወሰኽ ዋጋ ዋላ እንተዘይሃለወ፣ ኩነታት ዕዳጋ ግና ከም ዝተፀበይዎ ከም ዘይኮነ ተዛሪቦም። ተጠቃሚ የለን ኣይንወስኸ፣ ግን ተጠቃሚ ብዙሕ ይኾን ከምቲ ደቂ ኣለዉ እምበር ንኣሸንዳ ኢልናስ ኣይንወስኸ እዩ። ከም ትፀበናዮስ ይኾነ እኒኦ። ሰብስ ናብ ካልእ ወረታት እዩ እምበር ናብ ጥልፊ ናብ ኣሸንዳ ገለስ ገና እዩ ዓይኒ ኣትኮረን እዩ። ብኻሊእ መልክዑ ምስ በዓል ኣሸንዳ ተተሓሒዙ ተወለድትን ፈተውትን እቲ በዓል ካብ ዝተፈላለዩ ከባብታት ናብ ዓብዪ ዓዲ ንዝጓዓዙ ኣጋይሽ እኹል ምድላው ገይሮም ይፅበዩ ከም ዘለዉ ኣብ ዘፈር ሆቴልን ካልኦት ግልጋሎታትን ዝተዋፈሩ ነበርቲ ከተማ ዓብዪ ዓዲ ገሊጾም። ብምኽንያት በዓል ኣሸንዳ ዕዳግኦም ምንቕቓሕ ከም ዝፈጥር ኣብ ዓውዲ ሆቴል ዝተዋፈረት ወይዘሮ ሃረግ ሃይሉ ትገልጽ። ያው ኣሸንዳ ሓፂፅና ኣለና ሻዕ ትኣቲ። ያው ኩሉ ኣልጋና ብፅሬት፣ ማይ ዝተማልኦ፣ ኮታስ ኩሉ ጎደሎ ዘይብሉ ሬዲ ኮይና ንፅበያ ክትመፀና ሃፅፅ ኢልና ኢና እኒአና እምበር ኩሉ ኣማሊእና ኢና። ብጣዕሚ ንንቀሳቐሰሉ ሰዓት ኣሸንዳ እያ። ሕና ኣስታት ላብ ክልተ ሰሙን ከባቢ ኩሉ ነገር እዩ ልንቀሳቐስና። ኩሉ ዝነግደሉ ሰዓት እዩ። ከተምኦም በዓል ኣሸንዳ ንምቕባል ሙሉእ ምስንዳእ ምግባራ ዝገለጹ እቶም ነጋዶ፣ ኣጋይሾም ብሰላም ንኽመጹ እውን ጸዊዖም። በቃ ንበዓል ኣሸንዳ ኩሉ ዝግጅት ቀሪብና ኢና እኒአና። ይምጻእና ንብለና። ኣብ ዝተፈላለየ ትርከቡ ደቂ ተንቤን ይኹኑ ደቂ ትግራይ ኦር ደቂ ኢትዮጵያ በዓል ኣሸንዳ ንጽበየኩም ኣለና። ሰላም ያራኽበና። ካብ ኣብጽሐኩም ከዓ። ዜና ወጻኢ። ዩክሬን ናብ ሩስያ ግዝኣት ኩርስክ ትገብሮ ገስጋስ ብምሕያል ኣብ ውሽጢ ሓደ ሰሙን ካልኣይ ስትራቴጂካዊ ድልድል ከም ዘዕነወት ኣፍሊጣ። ወተሃደራት ዩክሬን ኣብ ዝቫኖ ሩባ ሴይም ኣብ ዝርከብ ድልድል መጥቃዕቲ እንትፍጽሙ ዘርኢ ተንቀሳቓሲ ምስሊ ዕላዊ ገይሮም እዮም። ኣብ ኩርስክ ዝተገበረ ወተሃደራዊ ወራር መጥቃዕቲ ሩስያ ንምዕጋት ፍሉይ ከባቢ ምፍጣር ከም ዘካትት ፕሬዚዳንት ዩክሬን ቮሎዲሚር ዘለንስኪ ዕላማ እቲ ገስጋስ ኣመልኪቶም ተዛሪቦም። ክልቲአን ሃገራት ኲናት ካብ ዝጅምራ ዩክሬን ትማሊ ዝፈነወቶ መጥቃዕቲ ድሕሪ ክልተ ሰሙን እቲ ዝለዓለ እንትኸውን፣ ኣብ ዝሓለፈ ሰሙን እውን ኣብ ጥቓ ከተማ ግሉሽኮቮ ሩባ ሴይም ዝርከብ ድልድል ኣፍሪሳ እያ። ሩስያ ነዚ ድልድል ወተሃደራት ንምጉዓዝ ትጥቀመሉ ከም ዝነበረት ድማ ቢቢሲ ጸብጺቡ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ምስንዳእ ፍኖተ ካርታ ትግበራ ስግግር ፍትሒ ፌደሪኢ ከም ዝተዛዘመ ሚኒስተር ፍትሒ ኣፍሊጡ። ባህላዊ ትሕዝቶታት በዓል ኣሸንዳ ንምዕቃብን ምድማቕን ካብ ዝሕግዙ ባህላዊ ክዳውንቲ ብምኽንያት እቲ በዓል ሕፅረት ከየጋጥም እኹል ምድላው ምግባሮም ነጋዶ ከተማ ዓብዪ ዓዲ ተዛሪቦም። ካብ ወጻኢ፣ ዩክሬን ናብ ሩስያ ግዝኣት ኩርስክ ትገብሮ ገስጋስ ብምሕያል ኣብ ውሽጢ ሓደ ሰሙን ካልኣይ ስትራቴጂካዊ ድልድል ከም ዘዕነወት ኣፍሊጣ። ዕለታዊ ማዕዲ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ቀጺሎም ጸብጻባት ስፖርት ክስዕቡ እዮም። ንኽትከታተሉ ዓዲመ። ሰናይ ግዜ።